ሰላም ክቡራት ተኸታተልቲ ዩቱብ ቻኔል ሲነማ ሰመረ፣ ሎሚ እውን ከም ወትሩ ዝተፈላለዩ ሓበሬታታት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ክለባት ሊቨርፑልን ፒኤስጂን ንስጳኛዊ ኣከፋፋሊ ክለብ ባየር ሙኒክ ቲያጎ ኣልካንታራ ንምፍራም ላዕልን ታሕትን ይብላ ከም ዘለዋ ጋዜጣ ሚረር ኣብ ዓምድታታ ኣስፊራ። ኣብ ኣልያንስ ኣሬና ዘጽንሖ ውዕል ኣብ ዝቕጽል ዓመት ዝዛዝም ኣልካንታራ ዋላ እኳ ብክለቡ ናይ ምሕዳስ ውዕል ሕቶ እንተቐረበሉ፣ ንሱ ግን ነቲ ዝቐረበሉ ክሕሰም እዩ ተራእዩ። ውዕሉ ዛዚሙ ዝመጽእ ዓመት ብናጻ ናብ ካልኦት ክለባት ንኸይከዳ ሰጊኣ ዘላ ባየር ሙኒክ ገለ ትርፊ እንተረኸበትሉ፣ ኣብ ወርሒ ነሓሰ ኣብ ዝኽፈት መስኮት ምስግጋር ተጻወትቲ ናብ ዕዳጋ ከተውርዶ ኣብ ዝወሰነትሉ፣ ዓርሞሽሽ ክለባት ሊቨርፑልን ፒኤስጂን ቀንዲ ደለይቲ ኣልካንታራ ኮይነን ቀሪበን ኣለዋ። ኣብ 2013 ካብ ባርሴሎና ናብ ባየር ሙኒክ ዝተሰጋገረ ኣልካንታራ ነታ ባቫርያዊት ክለብ ወኪሉ ኣብ 150 ግጥማት ቡንደስሊጋ ክጻወት በቒዑ እዩ። ብሰብ ጸጋ እትውነን እንግሊዛዊት ክለብ ማንቸስተር ሲቲ ንመንእሰይ ኣጥቃዓይ ክለብ ጁቬንቱስ ፓብሎ ሞሬኖ ከም ዘፈረመቶ ሓቢራ። ኣብ ጁቬንቱስ 2 ዓመታት ዝጸንሐ ወዲ 18 ዓመት ሞሬኖ ኣብ ትሕቲ ጓርዲዮላ ንምስራሕ ናይ 4 ዓመት ውዕል ከም ዝፈረመ ተገሊጹ። ኣብ ናይ ትሕቲ ዕድመ ሃገራዊት ጋንታ ጥልያን ዝጻወት ዘሎ ሞሬኖ ኣብ መስመር ምጥቃዕን ምክፍፋልን ክጻወት ዝኽእል መንእሰይ እዩ። ኣብዚ ዓመት ንክለብ ጁቬንቱስ ወኪሉ ኣብ ናይ ትሕቲ ዕድመ ግጥማት ሻምፒዮንስ ሊግ ኣብ ዘካየዶም ጸወታታት ኣርባዕተ ሸቶታት ብስሙ ከመዝግብ ክኢሉ እዩ። ኣርሰናል ንማቄዶንያዊ ኣከፋፋሊ ክለብ ሌቫንተ ኢኒስ ባርዲሂ ንምፍራም ንክለቡ ሕቶ ከም ዘቕረበትላ ተገሊጹ። ኣብዚ ዓመት ምስ ክለቡ ሌቫንተ ብምዃን ጽቡቕ ምንቅስቓስ ኣብ ምክያድ ዝርከብ ወዲ 24 ዓመት ባርዲሂ ከም መተካእታ ኦዚል ተሓሲቡ እዩ ናብ ኤሚሬትስ ክመጽእ ብኣርሰናል ሕቶ ዝቐርበሉ ዘሎ። ኣብ ቦታ ቁጽሪ 10 ዝጻወት ዘሎ ባርዲሂ ብክለባት ጀርመንን ጥልያንን እውን ከም ዝህደን እቲ ሓበሬታ ወሲኹ ገሊጹ። ኣብ 2017 ናብ ሌቫንተ ዝተሰጋገረ ባርዲሂ ንክለቡ ወኪሉ ኣብ ዘካየዶም 88 ግጥማት ላሊጋ 16 ሸቶታት ብስሙ ከመዝግብ እንከሎ፣ ሸውዓተ ውዱኣት ኳዕሳሱ ድማ ንደቂ ጋንትኡ ኣቐቢሉ እዩ። ካብዚ ብተወሳኺ ባርዲሂ ናይ ነጻ ቅላዕ ክኢላ ምዃኑን ይንገረሉ። ንናይጄርያዊ ኣጥቃዓይ ማንቸስተር ዩናይትድ ንምፍራም ኣብ ምንቅስቓስ ዘላ ቸልሲ ካብ ብርክት ዝበላ ክለባት ኤውሮጳ ከቢድ ውድድር ይጽበያ ከም ዘሎ ተገሊጹ። ኣሰልጣኒ ማንቸስተር ዩናይትድ ኦሌ ጉናር ሶልሻየር ዝሓለፈ ሰሙን ክለቡ ምስ ወዲ 19 ዓመት ኣብ ስምምዕ ክትበጽሕ ከም ዘይከኣለት ድሕሪ ምግላጹ፣ ብርክት ዝበላ ክለባት ኤውሮጳ ድማ ንተጻዋታይ ናብ ሕቑፈን ንምጽንባር ክጓየያ ከም ዝጀመራ ዝፍለጥ እዩ። ክለባት ሃምበርግ፣ ቫሌንሽያን ቤንፊካን ገለ ካብተን ንጎመዝ ንምፍራም ኣብቲ መስርሕ ምስ ቸልሲ ዝቃለሳ ዘለዋ ክለባት ኤውሮጳ እየን። ቸልሲ ንፈረንሳዊ ባካዮኮ ንምፍራም 18 ሚልዮን ሒዛ ዝመጸት ጋንታ ብዘይ ዝኾነ ኣዋላዋል ከም ተፋንዎ ተገሊጹ። ኣብ ክለብ ሞናኮ ብልቓሕ ዝጻወት ዘሎ ባካዮኮ ኣቐዲሙ እውን ኣብ ቀዳማይ ዓመቱ ኣብ ስታምፎርድ ብሪጅ ንኣሰልጠንቱ ክምስጥ ብዘይምኽኣል እዩ ናብ ኤሲ ሚላን ብልቓሕ ክሰጋገር ክኢሉ ነይሩ። ኣሰልጣኒ ፍራንክ ላምፓርድ ንጀርመናዊ ኣከፋፋሊ ካይ ሃቨርትዝ ንምፍራም ጀሚርዎ ዘሎ መስርሕ ክውን ንምግባር ድማ ካብ ባካዮኮ ካልኦትን ብዝረኽቦ ኣታዊ ነቲ ጀርመናዊ ኣከፋፋሊ መዕለብኡ ኣብ ስታምፎርድ ብሪጅ ንምግባር መደብ ሒዙ ዘሎ። ብመሰረት ዝተፈላለየ ጋዜጣታት ድማ ኢጣልያዊት ኤሲ ሚላን ነቲ ፈረንሳዊ ደጊማ ንምፍራም ሕቶ ከም ዘቕረበት ተገሊጹ። ኢጣልያዊት ክለብ ሮማ ዝሓለፈ ዓመት ካብ ኣርሰናል ብመልክዕ ልቓሕ ዘሰጋገረቶ ኣርሜንያዊ ሄንሪክ ሚኪታርያን ንተወሳኺ ሓደ ዓመት ኣብታ ጋንታ ንምጽናሕ ምስ ኣደ ክለቡ ኣርሰናል ኣብ ስምምዕ ከም ዝበጽሐት ገሊጻ። ካብ ማንቸስተር ዩናይትድ ናብ ኣርሰናል ድሕሪ ምስግጋሩ መሳጢ ምንቅስቓስ ከንጸባርቕ ብዘይምኽኣሉ ናብ ሮማ ብልቓሕ ዝተሰጋገረ ሚኪታርያን ሎሚ ዓመት ንሮማ ወኪሉ ኣብ ዘካየዶም 19 ግጥማት ሽዱሽተ ሸቶታት ከመዝግብ ክኢሉ እዩ። ካብዚ ብተወሳኺ ኣርሰናል ንሆላንዳዊ ናይ ክንፊ ኣጥቃዒ ሮማ ሆላንዳዊ ክላይቨርት ንምፍራም ኣንቂዳቶ ብዘላ ሓሳብ ንሚኪታርያን ከም ኣካል እቲ ዝውውር ክትገብሮ እውን ሓሳብ ከም ዘለዋ ተገሊጹ። ዝመጽእ ዓመት መሳርዓ ብምድልዳል ተወዳዳሪት ንምዃን ከዋኽብቲ ተጻወትቲ ንምፍራም ኣብ ዕዳጋ ተጸሚዳ ዘላ ቸልሲ፣ ዋላ እኳ ጃዶን ሳንቾ ንሃቨርትስ ኣብ ዝርዝር ኣስማት ፈረምቲ ይሃልው፣ ቀዳምነት ግን ንሃቨርትስ ከም እትህብ ተገሊጹ። ኣቐዲማ ንሓኪም ዚያችን ቲሞ ቨርነርን ናብ መሳርዓ ዝጸንበረት ቸልሲ፣ ቀጻሊ ጉዕዞ ናብ ሃቨርትስ ጌራቶ ዘላ ምኽንያት ማንቸስተር ዩናይትድ ንሳንቾ ንምፍራም ኣብ ጽዑቕ ዝኾነ ስራሕ ብምህላዋ እዩ። ሰብኣይ ክልተ ላንጋ ላንጋ ክብል ሞተ ከይኮና ድማ ምሉእ ኣተኩራ ኣብ ሃቨርትዝ ጌራቶ ኣላ። ማንቸስተር ዩናይትድ ንሳንቾ ንምፍራም ዋላ እኳ ወግዓዊ ሕቶ ክለቡ ዶርትሙንድ ኣይተቕርብ። እታ ጀርመናዊት ጋንታ ግን ነቲ ተጻዋታይ ንምፍራም ትመጽእ ጋንታ 115 ሚልዮን ሒዛ ክትመጽእ ከም ዘለዋ ኣቐዲማ ሓቢራ ምንባራ ዝፍለጥ እዩ። ክለባት ምስዚ ኣጋጢምወን ዘሎ ቅልውላው ድማ ደፊረን ነዚ ብዶርትሙንድ ዝተሓተተ መጠነ ገንዘብ ከማልኣ ከም ዝሽገራ ብዙሓት ተንተንቲ ስፖርት ይሕብሩ። ዝሓለፈ ዓመት ካብ ኣትሌቲኮ ማድሪድ ናብ ባርሴሎና ዝፈረመ ኣንቶን ግሬዝማን ካብ ባርሳ ተፋንዩ ናብ ማንቸስተር ዩናይትድ ክኸይድ ከም ዝደሊ ንባርሴሎና ወጊና እትጽሕፍ መረብ ሓበሬታ ሙንዶ ዲፖርቲቮ ሓቢራ። ምስ ቅዲ ጸወታ ባርሴሎና ክሳነ ዘይከኣለ ዘሎ ግሬዝማን ቅድሚ ቁሩብ ሳምንታት ምስ ሜሲ ምጉርፋጡ ዝዝከር እዩ። በዚ መሰረት ድማ ካብ ባርሴሎና ምውጻእ ከም ሓደን ናይ መወዳእታን ኣማራጺ ኮይንዎ ዘሎ ግሬዝማን ካብ ካምፕ ኑ ክፋኖ ዘለዎ ድሌት ልዑል ምዃኑ እታ መረብ ሓበሬታ ወሲኻ ገሊጻ። ብሰንኪ ህላውነት ሜሲ ኣብ ቀዋምን ዝመልኮም ቦታ ክጻወት ዕድል ዘይገበረ ግሬዝማን ኣንፈቱ ናብ እንግሊዝ ምቕናዕ ናብ ማንቸስተር ዩናይትድ ተጸንቢሩ ኣብ ኣትሌቲኮ ማድሪድ ዘንጸባረቖ ብቕዓት ኣብ ኦልድ ትራፎርድ ክደግሞ ከም ዝደሊ ምስ ተጻዋታይ ቅርበት ዘለዎም ወገናት ይገልጹ። ተጻዋታይ ክለብ ኣስቶን ቪላ ነበር ማንቸስተር ዩናይትድን ዝነበረ ኤሪክ ጀምባ ጀምባ ጃክ ግሬሊሽ ካብ ቪላ ፓርክ ተፋንዩ ናብ ማንቸስተር ዩናይትድ እንተ ደኣ ክፍርም ወሲኑ እቲ ዝጽበዮ ዕጫ ወንበር ተቐየርቲ ምሟቕ ምዃኑ ሓቢሩ። ጃምባ ጃምባ ኣብ መግለጺኡ ሾልሻየር ኣብዚ ሕጂ እዋን ንቦታ ማእከል ሜዳ እታ ጋንታ ብዝግባእ ሃኒጽዎ ከም ዘሎን እቲ እንግሊዛዊ ኣከፋፋሊ ንፈርናንደዝን ፖግባን ኣቐዲሙ ቀዋሚ ተሰለፍቲ ናይ ምዃን ተኽእሎኡ ትሑት ብምዃኑ ግዚኡ ኣብ መንበር ተቐየርቲ ከሕልፎ ከም ዝኽእል ተማሕጺኑ። ይኹን እምበር ኣሰልጣኒ ኣስቶን ቪላን ቶተንሃምን ነበር ቲም ሼርውድ ግሪሊሽ ናብ ማንቸስተር ዩናይትድ ክጽንበር ከም ተሰማምዐ ሓቢሩ ኣሎ። ንክለቡ ኣስቶን ቪላ ካብ ምውራድ ሓደጋ ንምድሓን ዝቃለስ ዘሎ ግሪሊሽ ክለቡ ኣስቶን ቪላ እንተ ደኣ ናብ ታሕተዋይ ደረጃ ወሪዳ ናብ ካልኦት ክለባት ክሰጋገር ምዃኑ ሓቢሩ ነይሩ እዩ። ማንቸስተራውያን ክለባት ሲቲን ዩናይትድን ድማ እተን ብቐረባ ንግሪሊሽ ተቃወምታ ዘለዋ ክለባት እየን። ኣሰልጣኒ ኣርሰናል ሚካኤል ኣርቴታ ኣብ ዳግመ ህንጸት ኣርሰናል ንተጻዋታይ ማንቸስተር ዩናይትድ ነበር ሆላንዳዊ መምፊስ ዲፐይ ኣባል ጋነርስ ክገብሮ ኣብ ዝርዝር ኣስማት ፈረምቲ ኣስፊርዎ ከም ዘሎ ተሓቢሩ። ካብ ማንቸስተር ዩናይትድ ናብ ፈረንሳዊት ክለብ ሊዮን ድሕሪ ምስጋሩ ብሉጽ ብቕዓት ከንጸባርቕ ዝጸንሐ መምፊስ ዲፓይ ከም መተካእታ ኦባመያንግ ወይ እውን ላካዜት ተሓሲቡ ናብ ኤሜሬትስ ክመጽእ ከም ዝኽእል ተሓቢሩ። ካብዚ ብተወሳኺ ኣርቴታ ንዴፓይ ብቴክኒካዊ ብቕዓቱ ጥራይ ዘይኮነ ዘድንቖ ብጠባይ እውን ኣዝዩ ከም ዝፈትዎ ምስ ኣሰልጣኒ ቅርበት ዘለዎም ወገናት ይገልጹ። ይኹን እምበር ዴፓይ ካብ ማንቸስተር ዩናይትድ ናብ ሊዮን ኣብ ተጸንበረሉ መስርሕ ሊዮን ነቲ ተጻዋታይ እንተ ደኣ ክትሸጦ ኮይና ኣቐዲማ ንማንቸስተር ዩናይትድ ደጊማ ከተፍርሞ ትኽእል እንተ ደኣ ኮይና ክትውከሳ ዝብል ውዕል ኣለወን። ማንቸስተር ዩናይትድ ንዴፓይ ናይ ምፍራም ድሌት ምስ ዘይህልዋ ግን እቲ ዕድል ንኣርሰናል ከም ዝወሃባ ተገሊጹ። ክለብ ዋትፎርድ ዝሓለፈ ወርሒ ጥሪ ቅድሚ ውዕል ጌራ ንዝፈረመቶ ፈረንሳዊ ኣከፋፋሊ ፓፓ ጉዬ ድሕሪ 17 ሰዓታት ናብታ ጋንታ ምጽንባሩ ናብ ፈረንሳዊት ክለብ ማርሴ ኣሰጋጊራቶ እያ። 1 ሓምለ ኣባል ዋትፎርድ ንምዃን ኣብ ናይ ጥሪ መስኮት ምስጋር ን5 ዓመታት ዝተሰማምዐ ፓፓ ጉዬ ግዚኡ ኣኺሉ ናብ ዋትፎርድ ድሕሪ ምጽንባሩ ግን እቲ ምስታ እንግሊዛዊት ክለብ ዝፈረሞ ውዕል ከም ዘጣዓሶን ሓሳቡ ብምቕያርን እዩ ክለቡ ኣብ 24 ሰዓታት ኣብ ዘይመልኣ ግዜ ናብ ማርሴ ከተፋንዎ ተገዲዳ። ናይ ፖግባን ንጎሎ ካንተን ብቕዓት ከም ዝውንን ዝንገረሉ ጉዬ ብክለብ ኣርሰናል ክህደን ምጽንሑ ዝፍለጥ እዩ። ዋትፎርድ ካብ መሸጣ ጉዬ 2.7 ሚልዮን ኣታዊ ክትረክብ ትጽቢት ይግበረላ። ኤቨርተን ንፈረንሳዊ ተኸላኻላይ ቸልሲ ኮርት ዙማ ንምፍራም መስርሕ ከም ዝጀመረት ተገሊጹ። ኣብ ዓመት ስፖርት 2018-2019 ምስ ኤቨርተን ብልቓሕ ተጻወተ ዙማ ኣብዚ ሕጂ እዋን ብላምፓርድ ይምረጽ ብዘይምህላው እታ ሊቨርፑላዊት ክለብ ደጊማ ንዙማ ብቀዋምነት ከተፈርሞ መደብ ከም ዘለዋ ተሓቢሩ። ካብ ኤቨርተን ብተወሳኺ ዓርሞሽሽ ፈረንሳዊት ጋንታ ፒኤስጂ እውን ደላይት ዙማ ምዃና እታ ሓበሬታ ወሲኹ ገሊጹ። ኣሰልጣኒ ሌስተር ሲቲ ብሬንዳን ሮጀርስ ኣከፋፋሊ እታ ጋንታ ማዲሰን ኣብታ ጋንታ እንተ ደኣ ጸኒሑ ሓደ ካብ ዝበለጹ ተጻወቲ ዓለም ክኸውን ከም ዝኽእል ተማሕጺኑ። እንግሊዛዊ ማዲሰን ስሙ ምስ ክለባት ኣርሰናልን ማንቸስተር ዩናይትድን ዝተሓሓዝ ዘሎ ተጻዋታይ እዩ። ሮጀርስ ኣብ መግለጺኡ ማዲሰን ሓደ ካብ ኣገደስቲ ተጻወቲ ክለብና እዩ። ምዕባሉ ኣብዛ ጋንታ ይረኣየኒ እዩ። ምሳና እንተጸኒሑ ድማ ሓቢርና ናብ ሓደ ምዕራፍ ከም ንበጽሕ እምንቶ ኣለኒ ክብል ኣሰልጣኒኡ ሮጀርስ ተማሕጺኑ። ዝኸበርኩም ተኸታተልቲ ዩቱብ ቻነል ሲነማ ሰመረ፣ ንምክትታልኩም እናመስገና ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዛዚምና ኣለና። ኣብ ቀጻሊ ብኻልእ ሓበሬታታት ክሳብ ንራኸብ ንኹልና በብዘለናዮ ሰላምን ጥዕናን።